ሰላም ሰላም ከመይ ኣለኹም ድሓን ዲኹም? ኣነ ኣምላኽ ይመስገን ፅቡቅ ኣለኹ። ኣኽበረተይ ሎማዓንቲ ኸኣ ተመሊሰ መፂአ ኣለኹ። ሎማዓንቲ ዝመፃኹሉ ኸኣ ብሓንሳብ ኮይንና ዘይቲ ክንሰርሕ ኢና ማለት እዩ። ገለ ዓይነት ድኾነ ዘይቲ ክንሰርሕ ኢና። ቀሊል ከላይ ኣብ ገዛና ዝርከብ ጌርና ማለት እዩ። ንሱ ኸኣ ኣባዓኸን ከምኡ ኸኣ ኣቡሱዳን ማለት እዩ። ኩሉ ግዜ ኣብ ክሽነና ዝርከብ እዩ ዘ ሕጂ ሎማዓንቲ ኣነ እዚአን ክጥቀም እየ። ክልተ ማንካ ኣበሱዳ ክልተ ማንካ ኸኣ ኣባዕኸ ተጠቂመ ኣለኹ ሎማዓንቲ። እስኹም ከኣ ከከም ዓቕምኩም ማለት እዩ። ሕጂ እንታይ ክንገብሮ ኢና ንዕኡ ኣብ ባዴላ ጌርና ክንሕምሶ ኢና ማለት እዩ። ምኽንያቱ ካብ ኣብኡ ከሎ ንገብሮ እንድሕር ዳ እቲ ኣባዓኸ ወይ ከዓ እታ ኣበሱዳ ቁሩብ ፅልው ፅልው ተኣቢልናዮ ካብ ጨና ቁሩብ ክከላኸለልና ይኽእል እዩ። ካልኣይ ከዓ ፅቡቅ በቃ ጥዑም ዝኾነ ሽታ ይህበና ማለት እዩ። እንድዒ ጌርና ክንሕምሰን ኢና ማለት እዩ። ንምንታይ እዩ ዝጠቕመና እንድሕር ዳ እንተኢልና ፅቡቓት እዚ ቅድሚ ሕጂ ናይ ኣባዓኸ ሰሪሐ ነይረ እንድየ ብጣዕሚ ገለ ዓይነት ድኾነ ማለት እዩ። ብፍላይ ከምዚ ትርር ዝበለ ፀጉሪ እንድሕር ዳ ተሃሊና ብጣዕሚ እዩ ዝሕግዘና ንኽልስልስ ማለት እዩ። ኣነ ፈቲነዮ ስለዝኾንኩ እየ ፈትንኦ ከምዚ ትርር ዝበለ ፀጉሪ እንድሕር ዳ ተሃሊኽን እዚኣ ተጠቀማላ ብጣዕሚ መፍትሒ ክትኮነክን እያ። እታ ኣበሱዳ ኸኣ ፀጉርና ንኽነውሕ እንድሕር ዳ ተደሊና እዚ ክንጥቀም ንኽእል ኢና ማለት እዩ። ምኽንያቱ ኣብ ድኳን እንድሕር ዳ ተሪእኽንኦ ብክቡር ይሽየጥ እዩ። ንሕና ግን ባዕልና ኣብ ገዛና ቀሊል ከሎሲ ስለምንታይ ንገዝእ ማለት እዩ። ሕጂ ከምዚ ጌርና ሕምስ ሕምስ ኣቢልና ን15 ደቂቕ ገለ ዝኸውን ንሕምሶ ምሽ ሽዑ ክዝሕለልና ቁሩብ ክንፅበዮ ኢና ማለት እዩ። ኣይተቆይሖኦን ይኽን ወይ ከዓ ከምዚ ቁሩብ ኣይነፀሉሞን ኢና ቁሩብ ጥራይ ኢና ከምዚ ምሻሎ ፅልው ፅልው ኢና ነብሎ ብትሕት ዝበለ ሓዊ ካብቲ ጨና ንኽከላኸለልና ጥራይ ማለት እዩ። ሕጂ ብዘለና መጥሓኒ ጌርና ቁሩብ ካብቲ ኣብኡ ከሎ ነእትዎ ቁሩብ እንድሕር ዳ ጥሕና ኣቢልናዮ ኣብቲ ዘይቲ እዚ እዚ ውፅኢታዊ ይኸውን ማለት እዩ። ካብኡ ከይተጥሓነን ምስ ተጥሓነን ማለት እዩ። ከምዚኣ ጌርክን ጥሕን እንድሕር ዳ ኣቢልክን ኢኻ ዝበለፀ። መጥሓኒ ተደይብልክን ገለ ግድን ኣይኮነን ክትጥሕንኦ ወላ ኣብኡ ከሎ ክትገብሮ ትኽእል ኣይኽን ከከም ዝጠዓመክን ማለት እዩ። ሕጂ ኣነ ብዚኣ ክጥሕነያ ቁሩብ ድኽም ስጋብ ትብለለይ ምኽንያቱ እቲ ዘይቲ ሽዑ ፅቡቅ ማእታን ክኸውን ግን ፈቱነየ ኣነ ቅድሚ ሕጂ ፈቲነዮ ስለዝኾንኩ ኣነ ኸላይ ንዓኹም ቪድዮ ዝሰርሓልኩን ዘለኹ ፈቱነየ ንስኽን ከላይ ካብ ሎሚ ቁርጫጭ ዝበሃል ፀጉሪ የለን። ባዕልና ከምዚ እንድሕር ዳ ጌርና ተተኸናኺናዮ ዘይነውሕ ፀጉሪ ርእሲ የለን። ናተይ ቅድሚ ሕጂ ሓፂር እዩ ነይሩ ፀጉሪ ርእሰይ ሎሚ ግን ተመሓይሹ ደሓን ዝኾነ ኮይኑ ማለት እዩ። ንስኻትክን ከዓ ከምዚ ጌርክን ፈትነዮ ኢኽን ማለት እዩ። ሕጂ ረእዮ ቁሩብ ጥሒነዮ ኣለኹ ማለት ማእኸላይ ማራ ኣይደኸመን ጥረ ከዓ ኣይኮነን ፅቡቅ ገይረ ጥሒነዮ ኣለኹ። ንስኽን ከዓ ከምዚ ጌርክን ክትጥሕንኦ ትኽእላ ኢኽን ማለት እዩ። ሕጂ ኣብዚ ፅቡቓት ኣነ ኣብ ድስቲ ገይረ ኣብ ባዴላ ማይ ገይረ ከብሎ እየ ማለት እዩ። ከፍልሖ እየ እንድሕር ዳ ከምኡ ዘይተደሊኽን ከዓ ኣብኡ ከለኽን በዚ ድስቲ ኣብኡ ከለኽን ኣብ ሓዊ ክትስኽተቶ ትኽእላ ኢኽን እሱ ከም ምርጫኽን እዩ። ወላ ሓንቲ ክስታይ የብሉን እንድሕር ዳ ኣብ ማይ ተኾይንካ እቲ ዘይቲ ማእታን ቁሩብ ከምዚ ከይሓረካ ወይ ከዓ ዝኾነ ሓዊ ማራ ዝሃሮሞ ከይከውን እንተኮይኑ ከዓ ኣብ ከምዚ ናተይ ክትገብሮ ትኽእላ ኢኽን። ግን ኩሉ ወላ ሓደ ምሻሎ ለውጥስ የብሉን ከከም ድሌትካ ማለት እዩ። ዝጠቀምኩሉ ዘይቲ ከዓ ኤክስትራ ቨርጂን ኦሊቭ ኦይል እዩ። ንስኻትክን ከዓ ኣብ ገዛኽን ደለክን ንዓኽን ዝሰማማዓካ ዓይነት ዘይቲ ክትገብራ ትኽእላ ኢኽን ግድን ኣይኮነን ናይ ኦሊቭ ኦይል
ንዓኽን ዝጥዕመክን ዝሰማማዓክን ማለት እዩ ወላ ኮኮናት ኦይል ከማን ክጥቀማ ትኽእላ ኢኹን እሱ ኣብ ገዛኽን ዘለክን ማለት እዩ። ርአዮ ሕጂ ምስ ተጠሓነ እቲ ናይ ኣበሱዳ ጸሊም ኮይኑ ሕብሩ ክጽብቕ ማለት እዩ። ከምዚ በቃ ጽቡቕ ኮይኑ ብሓፈሻ እቲ ዘይቲ ከምዚ ጌርና ን20 ደቂቕ ኣብ ሓዊ ክንስኽተቶ ኢና ማለት እዩ። ግን ኣብዚኣ ክነግረክን ከይትኾድንየ ኢኽን እቲ ድስትኽን እቲ ዘይቲ ከይትኾድንየ ኢኽን ምኽንያቱ ሃፋ እንድሕር ደኣ ገይሩ እቲ መኽደኒ ዘይቲ ድሓር ናብቲ ዘይቲ እንድሕር ደኣ ተኣትዩ ዘይትን ማይን እንተኾይኑ ከይበላሸወክን ኣይትኽደንዮ ኢኽን ብኸምዚ ጥራይ ከሎ ኣፍልሖዮ ኢኽን ክብለክን ይደሊ። ምኽንያቱ ማይ እንተኣትይዎስ ጽቡቕ ኣይመጽን እዩ ክበላሸዮ ቀልጢፉ። ከምዚኣ ጌርና ሕጂ ቁርብ ድሕርማ እንዳኸወስና ማለት እዩ። ወላ ሓንቲ ዝሕዝ የብሉን እንጂ ግን ቸክ ከዓ እንዳገበርና ማለት እዩ። ቁርብ ግዜ ንህቦ። እቲ ሓዊኹን ከዓ ቀስ ኣቡለ ኢኽን ምኽንያቱ እንድሕር ደኣ ዓዊሉ እቲ ሓዊ ወይ ከዓ ላዕሊ እንተኾይኑ ናብቲ ማይ ናብቲ ዘይቲ ክነጢሩ ክኣቱ ስለዝኽእል ካብቲ ማይ ቀስ ጌርክን ማለት እዩ። ሕጂ እታ ዘይቲ ተሰሪሓ ተወዲኣ ኣላ ካብዚኣ ትቐልል ኣሰራርሓ የለን ምስ ተወደአ ትርእዮ ኣለኽን ክጽብቕ ኮይኑ ማለት እዩ ወላ ሕብሩን ገለን ደስ ክብለካ ማለት እዩ። ነቲ ፀጉርና ኸማሲ ወዝ ህቦ ማለት እዩ። ካብ ከምዚ ፍስም ዝበለ ፀጉሪ ገለ ተሊና የፀልሞ ኢደ ይኮነስ ግን ወዝ ዘለዎ ሕብሪ እቲ ፀጉርና ኸማን ክገብሮ ይኽእል እዩ ናይቲ ኣበሱዳ ምኽንያቱ መፀግለም ኢለን ዝጥቀማሉ ኸማን ኣለዋ። ሕጂ ንስኻትክን ከዓ ከምዚኣ ጌርክን ፈትናዮ ኢኽን ኣነ ፈትየያ እየ ኣብ ኮሜንት ከዓ ክፅበየክን ከመይ ከም ዝረኸብክና። ብፍላይ ፀጉርኽን ካብ ስሩ እንድሕር ደኣ ከምዚ ናተይ ዝነቓቐል እንተኾይኑ ከዓ ክሕግዘክን እዩ። ኣነ ሕጂ ለውጢ ሪአ ኣለየ ፀጉር ርእሰይ ኣብ ካሊእ ቪድዮ ሰሪሐልክን ነይረ ዝወስድ ዝነበርኩ እቲ ናይ ቫይታሚን ማለት እዩ ዘይተሪእኽኖ ኣቲኽን ርአዮ ኢኽን እሱ ኸማን ብጣዕሚ ይሕግዘካ እዩ። ንሕና ከዓ ከምዚኣ ጌርና ከዓ ባዕልና ከዓ ንብሎ ማለት እዩ ንካናኸኖ ዘይትዕረፅ ፀጉሪ የለን። ሕጂ ኣነ ዘይቲ ዳርጋ ወዲአ ነይረ ንዓይ እንዳሰርሕኩ ኣብኡ ከለኹ ኣደይ ይርአየክን ገሊለ ብሓንሳብ ኮይንና ክንመሃሃር ማለት እዩ። ኣነ ካባኸን ንስኽን ከዓ ካባይ ገለ ዓይነት ዝኾነት ዘይቲ ማለት እዩ እዚኣ ወላ እቲ ከለሩስ ደስ ክብለካ። ባርከት ጽቡቓት እንድሕር ደኣ ሳብስክራይብ ተደጌርክን ሳብስክራይብ ግበራ ኢኽን ንሓይ ስለዝሕግዘኒ ማለት እዩ። ንዓኽን ወላ ሓንቲ ይኮነን ንዓይ ግን ሓግዛኒ ኢኽን ብጣዕሚ እየ ዝተባባዕ ስለትገብራለይ ከዓ ኣዝየ ዘመስግነክን ይቐኒየለይ እንዳበልኩ ሕጂ እዛ ዘይቲ ተወዲኣ ኣላ ነዚኣ ትመስል ማለት እዩ። እንድሕር ደኣ ተፈቲኽና ላይክ ግበራ ኢኽን ሰሪሕክን ከዓ ፈትናዮ ኢኽን ኣብ ካሊእ ቪድዮ ስጋብ ዝመፀክን